ሰላምታና ተቐበሉ። ፈነወና ብምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 26 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህግራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ዞባ ጋሽ ባርካ መደብ ትምህርቲ ንዓበይቲ ንብዙሓት ዜጋታት ናይ ትምህርቲ ዕድል ከም ዝኸፈተ ተሓቢሩ። ኣብ ማእከል ጥዕና ፎሮ ሸፈነ ክታበት ኣብ 2025 ብኣስታት 5 ሚእታዊት ዓብዩ። ክፍሊ ህንፃዊ ልምዓት ዞባ ዓንሰባ ዓበይቲ ፕሮጀክትታት ልምዓት ከም ዘተግበረ ገሊጹ። ግብፂ ንፍልስጤማውያን ካብ ወሽመጥ ቃዛ ንምግዓዝ ብእስራኤል ንዝተወጠነ ምኽፋት መስመር ራፋሕ ተቃዊማቶም። መንግስቲ ደቡብ ኣፍሪቃ ውድብ ገበናት ንምግታእ ኣብ ከተማታት ሰራዊት ከዋፍር ምዃኑ ሓቢሩ። ኣብ ፊሊፒንስ ብዘጋጠመ ሓደጋ ምጥሓል ጃልባ ብውሕዱ 15 ሰባት ከም ዝሞቱ ተገሊጹ። ዝርዝር ዜና። ኣብ ዞባ ጋሽ ባርካ መደብ ትምህርቲ ንዓበይቲ ንብዙሓት ዜጋታት ናይ ትምህርቲ ዕድል ከም ዝኸፈተ ንናይ 10 ዓመታት መደባት ንምግምጋም ኣብ ዝተኻየደ ኣኼባ ተገሊጹ። ወኪል ኤሪና ቀዳዊ ተወልደ ዝለኣኾ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ኣብ ዞባ ጋሽ ባርካ ምጥፋእ ማሂምነት ዓርዮትን ምሸታዊ ትምህርትን ዘጠቓልል መደብ ትምህርቲ ንዓበይቲ ንብዙሓት ዜጋታት ናይ ትምህርቲ ዕድል ከም ዝኸፈተ ብ23 ጥሪ ኣብ ዝተቓንዐ ገምጋማዊ ኣኼባ ተገሊጹ። ኣብቲ ካብ 2016 ክሳብ 2026 ዝተሰላሰለ መደባት ንምግምጋም ዝተኻየደ ኣኼባ፣ ሓላፊ መደብ ትምህርቲ ንዓበይቲ ኣብቲ ዞባ መምህር ይስሐቅ ዩሱፍ ኣብ ዝሃቦ መግለጺ፣ ኣብ ውሽጢ 10 ዓመታት ብመደብ ዓርዮት ልዕሊ 10,000፣ ብመደብ ምጥፋእ ማሂምነት ድማ 15,000 ዜጋታት ተረባሕቲ ከም ዝኾኑ ኣረዲኡ። ኣብ 2025 ዝተዓመ ስራሕ ብዝምልከት ንቑጣታት መደብ ዓርዮት 156፣ ንቑጣታት ምጥፋእ ማሂምነት ድማ 375 ከም ዝበጽሓ ዝጠቐሰ መምህር ይስሐቅ፣ ዛጊድ ዘይተበጽሓ 268 ዓድታት ስለ ዘለዋ ግዳ፣ ኩሎም ኣካላት መንግስትን ግንባርን ዝሳተፍዎ ውሁድ ጻዕሪ ክካየድ ኣተሓሳሲቡ። ኣብ ሚኒስትሪ ትምህርቲ ሓላፊ ጨንፈር ምድላውን ምውጣንን ካሪክለም ትምህርቲ ንዓበይቲ ኣቶ ትካብ ኣይሞት ብወገኑ፣ ኣብ ዞባ ጋሽ ባርካ ክሳብ 2008 መጠን መሃይምነት ልዑል ከም ዝነበረ፣ ድሒሩ ብዝተኻየደ ጻዕሪ ግን እቲ መጠን ኣዝዩ ከም ዘንቆልቆለ ብምጥቃስ፣ ኣብዚ ዝተራእየ ውህደት ብዝለዓለ ክቕጽል ከም ዘድሊ ገሊጹ። ኣብቲ ኣጋጣሚ ውጽኢት ናይቲ ብቕዓት ትምህርቲ ኣብ መባእታ ንምምሕያሽ ኣብ 2024 ዝተኻየደ መጽናዕቲ ቀሪቡን ተዘትዩሉን። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዝሃቦ መዛዘሚ ቃል፣ መደባት ትምህርቲ ንዓበይቲ ኣብ ኩለን ዓድታት ንኽባጻሕ፣ ከምኡ እውን ኣብ ናይ መባእታ ደረጃ ዝተገብረ መጽናዕቲ ናብ ተግባራውነት ንኽሰግር ምምሕዳራት ቀላሲ ተራ ክጻወታ ኣተሓሳሲቦም። ኣብ ማእከል ጥዕና ፎሮ ሸፈነ ክታበት ኣብ 2025 ብኣስታት 5 ሚእታዊት ከም ዝዓበየ ሓላፊ እታ ማእከል ጥዕና ነርስ ሮመዳን መሓመድ ዑመር ገሊጹ። ብዘይካዚ ቁጽሪ ኣብ ትካል ጥዕና ዝሓርሳ ነፍሰ ጾራት ብ3.6 ሚእታዊት፣ ቁጽሪ ናብ ትካል ጥዕና ብምልላስ ክንክን ዝረኽባ ነፍሰ ጾራት ብ3.5 ሚእታዊት፣ ቁጽሪ ተጠቀምቲ መጸበዪ ነፍሰ ጾራት ድማ ብ12 ሚእታዊት ክብ ከም ዝበለ ኣረዲኡ። ብጾታዊ ርክብ ዝመሓላለፉ ሕማማት ንምግታእ ቀጻሊ ጎስጓሳት ከም ዝካየድ ብምጥቃስ፣ ወለንታዊ መርመራ ኤችኣይቪን ፍንጣጣን ካብ ዝተገብረለን 453 ነፍሰ ጾራት መልከፍቲ ባዶ ከም ዝነበረ፣ ተርእዮ ዓሶ ድማ ብ4 ሚእታዊት ከም ዝነከየ ኣብሪሁ። ተሓጋገዝቲ ነርስ እስማዒል ዓብደላን ዑስማን ዓብደላን ብግደኦም፣ ንቕሓት ሕብረተሰብ ንምብራኽ ብዝካየድ ቀጻሊ ጎስጓሳት ተጠቃምነት ኣገልግሎት ጥዕና ብሓፈሻ፣ ክታበት ህጻናት ድማ ብቐንዱ ዕቤት ከም ዘርኣየ ብምግላጽ፣ ዝተረኽበ ውጽኢት ክዕቀብን ኣብ ገዛ ዝሓርሳ ነፍሰ ጾራት ከይህልዋ ብዝውህደት ክስራሕን ጸዊዖም። ማእከል ጥዕና ፎሮን ነበርቲ ምምሕዳራት ከባቢ ፎሮ፣ ዙላ፣ ኣፍታ፣ ኣይሮማለ፣ ሓድሽን ማልካን ተገልግል። ክፍሊ ህንጻዊ ልምዓት ዞባ ዓንሰባ ኣብ ዝሓለፈ ዓመት ምስራሕን ምጽጋንን ዲጋታት፣ ትካላት ማሕበራዊ ኣገልግሎትን ናይ ሓመድ ጽርግያታትን ዘጠቓልል ዓበይቲ ፕሮጀክትታት ልምዓት ከም ዘተግበረ ገሊጹ። ወኪል ኤሪና ሃብተ ገርጊስ ተስፋማርያም ንዝለኣኾ ጸብጻብ ኣብርሃም ዓንደማርያም ከቕርቦ እዩ። ክፍሊ ህንጻዊ ልምዓት ዞባ ዓንሰባ ኣብ 2025 ልዕሊ 88 ሚልዮን ናቕፋ ወጻኢ ዝተገበረሎም ብርክት ዝበሉ ዓበይቲ ፕሮጀክትታት ልምዓት ከም ዘተግበረ ገሊጹ። ዋና ዳይሬክተር ናይቲ ክፍሊ ኣቶ ተኸስተ ኣስገዶም፣ እቶም ፕሮጀክትታት ምስራሕ ሸሞንተ መጠነ ንኡስ ዲጋታት፣ 35 ትካላት ትምህርቲ፣ ኣርባዕተ ትካላት ጥዕና፣ 937 ኪሎ ሜተር ናይ ሓመድ ጽርግያታት፣ ከምኡውን 656 ሄክታር ናይ ቅየሳን ካርታን ስራሓት ከም ዘጠቓልሉ ኣብሪሁ። ካብቲ ዝተሰላሰለ መደባት 48 ሚእታዊት ምስራሕ ኣብያተ ትምህርትን መንበሪ መምህራንን፣ 22 ሚእታዊት ምስራሕ ዲጋታትን ሕርሻዊ ትሕተ ቅርጽን፣ 10 ሚእታዊት ህንጸት ትካላት ጥዕና፣ 10 ሚእታዊት ምስራሕ ጽርግያታት፣ 10 ሚእታዊት ድማ ምጽጋን ትካላት ማሕበራዊ ኣገልግሎትን ቅየሳን ካርታን ከም ዝሽፍን ሓቢሩ። በቲ ብልዑል ተሳታፍነትን ውህደትን ህዝቢ፣ ኣካላት መንግስቲ፣ ሓይልታት ምክልኻልን ሃገራውያን ኩባንያታትን ዝተዓመ ስራሕ፣ ውሕስነት ማይ፣ ህዝብን ጥሪትን ብምርግጋጽ መስኖኣዊ ሕርሻ ንምምዕባል ኣበርክቶ ዝገብራ ብድምር 890,000 ሜትሮ ኩቦ ማይ ዝሕዛ ሸሞንተ ዲጋታት ኣብ መዛባጥ፣ ማራት፣ ቤልታ፣ ኦሮታ፣ እንሩክበትን እድርባን ከም ዝተሰርሓ እውን ኣነጺሩ። ብዘይካዚ ምጽጋን መስመር ረሳሕ ፈሳሲ ከተማ ከረን፣ ምጽጋን ክፍሊ መጥባሕቲ ሆስፒታል ከረን፣ ምስራሕ ክሊኒክ ኣብ ቤት ትምህርቲ ጽሙማን ከረንን ምጽጋን ማእከል ጥዕና ሓጋዝን ኣብ መፈጸምታ ዝበጽሐ ስራሕ ክኸውን ከሎ፣ ኣብ ዒራ ላዕላይን ደቂ ዓንዱን ተመሳሳሊ ዕዮ ተጀሚሩ ከም ዘሎ ተፈሊጡ። ኣቶ ተኸስተ ኣብ መወዳእታ፣ እቲ ስራሕ ኣብ መፈጸምትኡ ንኽበጽሕ ካብ መጽናዕቲ ክሳብ ትግባረ ንዝጸዓሩን ኣበርክቶን ዝገበሩን መሃንድሳትን ኣካላትን ኣመስጊኑ። ማእከላይ ባይቶ ሃገራዊ ኮንፌደሬሽን ሰራሕተኛታት ኤርትራ ሻብዓይ ምዱብ ኣኼብኡ ኣብ ከተማ ኣስመራ ተቓኒዑ። ካብ ህዝባዊ ርክባት ሃኮሰኤ ብመልክዕ ጸብጻብ ዝበጽሓና ትሕዝቶ ኣሎ፣ ፍርቱና ዓንዶም። ሻብዓይ ምዱብ ኣኼባ ማእከላይ ባይቶ ሃኮሰኤ፣ ልምዓታዊ ገስጋስና ብንቕሓትናን ዕጥቅናን ብዝብል ቴማ ብ23 ጥሪ ኣብ ኣስመራ ተኻይዱ። ማእከላይ ባይቶ ብምክትል ዋና ጸሓፊ ኣቶ ክብረኣብ ኪዳነ ኣብ ዝቐረበ ጸብጻብ ትግባረ መደባት ድሕሪ ዘካየዶ ዘተ፣ ውጥን ስራሕ 2026 ኣጽዲቑ። ሃኮሰኤ ኣብ 2025 ኣብ ተራ ማሕበር ሰራሕተኛታት ኣብ ምሕደራ ዕዮ፣ ታሪኽ ምንቅስቓስ ሰራሕተኛታት፣ ኣገዳስነት ኣብ ሃገራዊ ልምዓት፣ ሓድነት ሰራሕተኛታት ኣብ እዋን መኸተ፣ ከምኡ እውን ኣብ ኣገዳስነት ዳግመ ምውዳብ ዘተኮረ ሴሚናራትን ጎስጓሳትን ከም ዘካየደ ኣብቲ ጸብጻብ ተጠቒሱ። ብዘይካዚ፣ ኣብ መንእሰያትን ደቂ ኣንስትዮን ሰራሕተኛታት፣ ውድባዊ ጉዳያት፣ ስልጠናን ምምዕባል ዓቕሚ ሰብን፣ ከምኡ እውን ዝምድናታት ወጻኢ ዝተሰላሰለ መደባት ብዝርዝር ቀሪቡ። ብሸውዓተ ዓውድታት ሞያ ስልጠና ዝህብ ዘሎ ማእከል ሞያዊ ስልጠና ሰራሕተኛታት ባጽዕ፣ ኣብ 2025 ክልተ ዙርያታት ብሰርቲፊኬት ከም ዘመረቐ ክሕበር ከሎ፣ ኣብ ኩለን ዞባታት ብድምር 692 ሰራሕተኛታት ዝተሳተፍዎ ሞያዊ ስልጠናታት እውን ከም እተዋህበ በሪሁ። ማእከላይ ባይቶ ኣብ መወዳእታ፣ ውጥን ስራሕን ባጀትን 2026 ድሕሪ ምጽዳቕ፣ መሰረታውያን ማሕበራት፣ ፈደረሽናትን ኣብያተ ጽሕፈት ዞባታትን ኣብ ንሕድሕዱ ዘሎ ዝምድና ክንጽርን ክወሃሃድን፣ ፈደረሽናት ሰራሕተኛታት ሃኮሰኤ ምስ ከምአን ተመሳሳሊ ዕላማ ዘለወን ዞባውያንን ዓለማውያንን ፈደረሽናት ሰራሕተኛታት ዝምድነአን ክሐድሳን ክሕይላን፣ ኣፍልጦ መንእሰያት ኣብ ሃኮሰኤን ዕላማታቱን ምእንቲ ክሰፍሕ ጎስጓሳት ክሕይል፣ ከምኡ እውን ምቋም መጽንሒ ህጻናት ኣብ ትካላት ብዕቱብ ክስርሓሉ ዝብል ርእይቶታትን ለበዋታትን ኣቕሪቡ። እዚ ከምዚ ኢሉ እንከሎ፣ ሓሙሽቲአን ፈደረሽናት ሰራሕተኛታት ሃኮሰኤ ምዱብ ኣኼባ ማእከላይ ሽማግለታተን ብ22 ጥሪ ኣካይደን። ኣባላት ባይቶ ፈደረሽናት ሰራሕተኛታት፣ ኣብ ውድባውን ማሕበራውን መዳያት ሰራሕተኛታት፣ ከምኡ እውን ድሕነትን ጥዕናን ካልእ እዋናዊ ጉዳያት ሰራሕተኛታትን ዘትዮም። መደብ ውህለላን ንኡስ ልቓሕን መውል ምስ ክፍሊ ልምዓት ሚኒስትሪ ሃብቲ ባሕሪ ብምውህሃድ ንሓደ ዓመት መጽናዕቲ ከካይደሉ ዝጸንሐ ሓድሽ ናይ ልቓሕ ዕድል ንልምዳውያን ገፈፍቲ ዓሳ ብወግዒ ጀሚሩ። ብ20 ጥሪ ኣብ ባጽዕ ኣዳራሽ ሚኒስትሪ ሃብቲ ባሕሪ ኣብ ዝተገብረ ርክብ፣ ግዝያዊ ኣካየዲ ስራሕ መውል ኣቶ ታፍላ ኣስመሮም ኣብ ዘስምዖ ቃል፣ እቲ መደብ ብናይ 1 ሚልዮን ናቕፋ ዘዋሪ ልቓሕ ይጅመር እኳ እንተሎ፣ ብደረጃን መጠንን እናዓበየ ዝኸይድ ኮይኑ፣ ንጠለባት ልምዳውያን ገፈፍቲ ዓሳ ሓጋዚ ከም ዝኸውን ኣገንዚቡ። እቲ ዝፍቀድ ልቓሕ ሰለስተ ገፈፍቲ ዓሳ ንዘቖምዎ ጉጅለ ዝወሃብ ምዃኑ ዝገለጸ ኣቶ ታፍላ፣ ምስ ፍሉይነት ወቕቲ ወፍሪ ምግፋፍ ዓሳ ዝኸይድ መምርሒ ዕደላን ምእካብን ልቓሕ ኣዋዲዱ ከም ዘሎ ኣብሪሁ። መውል ዜጋታት ብሰንኪ ሕጽረት ገንዘብ ካብ ኣፍራይነት ከይበኹሩ ምእንቲ፣ ካብ ወግዓውያን ባንክታት ርሒቖም ንዝርከቡ ዜጋታት ናይ ልቓሕን ውህለላን ኣገልግሎታት ዝህብ መንግስታዊ መጠን ንኡስ ፋይናንሳዊ ትካል እዩ። ዝስዕብ ዜና ሃገራት ወጻኢ እዩ። ኣብ ዜናታት ወጻኢ፣ ግብጺ ንፍልስጤማውያን ካብ ወሽመጥ ቃዛ ንምግዓዝ ብእስራኤል ዝተወጠነ ምኽፋት መስመር ራፋሕ ከም ዘይትቕጸሎ ደጊማ ነጺራ። እዚ ዝተገልጸ፣ እስራኤል ነበርቲ ወሽመጥ ቃዛ ናብ ካልእ ሃገር ክግዕዙ ነቲ መስመር ንግዜኡ ከም እትኸፍቶ ብ25 ጥሪ ድሕሪ ምሕባራ እዩ። እቲ ውጥን ንሕቶ ልኡላውነት ፍልስጤም ኣብ ሓደጋ ዘእቱን ንቅልውላው ነበርቲ መሊሱ ዘጋድድን ምዃኑ ፕረዚደንት ግብጺ ዓብደልፈታሕ ኣልሲሲ ገሊጹ። ግብጺ እቲ መስመር ሰብኣዊ ረድኤት ንምእታው እምበር ነበርቲ ንምውጻእ ክኽፈት ከም ዘይብሉ ክትሕብር ጸኒሓ እያ። ግብጺ ጥራይ ዘይኮነት፣ ሓያሎ ካልኦት ሃገራት እውን ነቲ መደብ ብትሪ ክቃወምኦ ጸኒሐን ኣለዋ። ቀንዲ ዕላማ ወተሃደራዊ ወፍሪ እስራኤል ኣብ ወሽመጥ ቃዛ ነቲ ወሽመጥ ኣብ ትሕቲኣ ንምእታው ምዃኑ እዮም ሓያሎ ወገናት ዝጠቕሱ። መንግስቲ ሪፓብሊክ ደቡብ ኣፍሪቃ ውዱብ ገበናት ምግታእ ኣብ ከተማታት ሰራዊት ከዋፍር ምዃኑ ሓቢሩ። ውዱብ ገበናት እናሳዕረረ ከም ዝመጸ ዝገለጸ ፕረዚደንት ሲሪል ራማፎሳ፣ እቲ ሰራዊት ኬፕታውን ኣብ እትርከበን ዓበይቲ ከተማታት ከም ዝዋፈር ኣፍሊጡ ኣሎ። ኣብ ደቡብ ኣፍሪቃ ኣብ ዝሓለፈ ሰሙን ብዝተፈጸመ መጥቃዕትታት ፎኪስ ብረት ዝርከቦ ገበናት 26 ሰባት ከም እተቐትሉን ልዕሊ 100 ከም ዝቖሰሉን እዮም ጸብጻባት ዘረድኡ። በዚ ዝተቖጥዐ መንግስቲ እታ ሃገር ኣብ ጉዳይ ብሕታዊ ዋንነት ብረት ንዝጸንሐ ሕጊ እውን ዳግመ ግምት ከም ዝገብረሉ ኣፍሊጡ ኣሎ። ኣብ ደቡብ ኣፍሪቃ ብሕጋዊ መንገዲ ዝተዓደገ ልዕሊ 3 ሚልዮን ጠበናጁ፣ ካብኡ ዘይውሕድ ድማ ብዘይሕጋዊ መንገዲ ኣብ ኢድ ውልቀ ሰብ ከም ዘሎ ይጥቀስ። ኣብታ ሃገር ኣብ 2025 ብዝተፈጸመ መጥቃዕትታት ፎኪስ ብረትን ካልእ ውዱብ ገበናትን ልዕሊ 2100፣ ኣብዚ ወርሒ እዚ ድማ ኣስታት 60 ሰባት ከም እተቐትሉ ጸብጻባት የረድኡ። ኣብ ፊሊፒንስ ብዘጋጠመ ሓደጋ ምጥሓል ናይ መጓዓዝያ ጃልባ ብውሕዱ 15 ሰባት ከም ዝሞቱ ተቓሊሑ። በቲ ኣብ ደቡባዊ ማያት እታ ሃገር ዝተኸስተ ሓደጋ ልዕሊ 30 ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክዛይድ ከም ዝኽእል ሰብ መዚ ስርሒት ምድሓን ህይወት ፊሊፒንስ ኣሚቶም። ጠንቂ እቲ ሓደጋ ንምፍላጥ መርመራ ይካየድ እኳ እንተሎ፣ ልዕሊ ዓቐን ጽዕነት ክኸውን ከም ዝኽእል ግን ኣፈናዊ ግምታት ኣሎ። እታ ጃልባ ልዕሊ 350 ሰባት ጽዒና እንከላ ነቲ ሓደጋ ከም እተቓልዐት ተገሊጹ። ሰፊሕ ማያዊ ግዝኣትን ልዕሊ 7000 ደሴታትን ኣብ ዘለዋ ፊሊፒንስ ብዘጋጠመ ተደጋጋሚ ሓደጋታት ምጥሓል ጀላቡ ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። ኣብ ሰፊሕ ከባቢታት ሕቡራት መንግስታት ኣሜሪካ ተኸሲቱ ዘሎ በረድ ዝዓብለሎ ቀዝሒ ሰብኣውን ማሕበረ ቁጠባውን ክሳራታት የውርድ ኣሎ። ብመሰረት ሓበሬታ ማዕከናት ዜና፣ በቲ ሕማቕ ኩነታት ኣየር ዛጊት ሸውዓተ ሰባት ክሞቱ ከለዉ፣ ኣስታት 1 ሚልዮን ድማ ብዘይ ሓይሊ ኤሌክትሪክ ተሪፎም ኣለዉ። ብዘይካዚ፣ በቲ ተርእዮ ሎሚ 26 ጥሪ ልዕሊ 11,000 በረራታት ከም ዝተሰረዘን ኣሽሓት ኣብያተ ትምህርቲ ኣገልግሎት ከም ዘቋረጻን ተቓሊሑ። በቲ ክስተት ኣብ ሓያሎ ክፍላተ ሃገር ኣሜሪካ ህጹጽ ናይ እዋን ሓደጋ ድንጋጌ ተኣዊጁ ኣሎ። ቴክሳስ፣ ሉዊዚያን፣ ቴኔሳን ኣብ ዝርከበን ክፋላት ሃገራት ኣሜሪካ መጠነ ዛሕሊ ናብ ኣስታት 20 ዲግሪ ሴንቲግሬድ ወሪዱ ከም ዘሎ ተፈሊጡ። ፕረዚደንት ዶናልድ ትራምፕ፣ ካናዳ ምስ ቻይና ዝበጽሐቶ ሓድሽ ንግዳዊ ስምምዕ እንተቐጺላቶ፣ ኣብ ልዕሊ እቶ ፍርያታ ናይ 100 ሚእታዊት ተወሳኺ ቀረጽ ከም ዝወስን ኣጠንቂቑ። ፕረዚደንት ትራምፕ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ፍርያት ቻይና ተወሳኺ ቀረጽ ከይከፈለ ናብ ዕዳጋታት ኣሜሪካ ንኽኣቱ ካናዳ መተሓላለፊ ክትከውን ትፍትን ከም ዘላ ወቒሱ። ብዘይካዚ፣ እቲ ንግዳዊ ስምምዕ ንካናዳ ኣብ ሓደጋ ዘእቱ ከም ዝኾነ ፕረዚደንት ትራምፕ ሓቢሩ። እዚ ምዕባለታት እዚ ዝኽሰት ዘሎ፣ ቀዳማይ ሚኒስተር ካናዳ ማርክ ካርኒ ኣብ ዳቮስ ስዊዘርላንድ ኣብ ዝተኻየደ ዓለማዊ ቁጠባዊ ዋዕላ ኣብ ዘስምዖ መደረ፣ ሓያላን ሃገራት ንቁጠባ ከም ኣጽዋርን ኣስገዳዲ ስጉምትን ይጥቀማሉ ከም ዘለዋ ድሕሪ ምውቃሱ፣ ኣብ መንጎ ኣሜሪካን ካናዳን ዝጸንሐ ምትፍናን ከም ዝዓርግ ኣብ ዝግለጸሉ ዘሎ እዋን እዩ። ሰዓታት ድሕርቲ ቀዳማይ ሚኒስተር ካርኒ ዘስምዖ መደረ፣ ፕረዚደንት ዶናልድ ትራምፕ ካናዳ ናብ ቦርድ ሰላም ክትጽንበር ንዘቕረበላ ዕድመ ከም ዝሰረዞ ዝፍለጥ እዩ። ህዝባዊት ሪፓብሊክ ቻይናን ካናዳን ኣብ ዝሓለፈ ሰሙን ንግዳዊ ዝምድነአን ንምምዕባል ዘኽእለን ኣገደስቲ ስምምዓት ከም ዝኸተማ ዝዝከር እዩ። እቲ ስምምዕ ቻይና ኣብ ዝተወሰነ እታው ፍርያት ሕርሻ ካናዳ ወሲናቶ ንዝጸንሐት ናይ 85 ሚእታዊት ቀረጽ ናብ 15 ሚእታዊት ከተውርዶ፣ ካናዳ ብወገና ኣብ እታው ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ንዝወሰነቶ 100 ሚእታዊት ቀረጽ ናብ ኣስታት 6 ሚእታዊት ክትንክዮ ዝብል እዩ። ኣብ መንጎ ወከልቲ ሩስያ፣ ዩክሬንን ኣሜሪካን ኣብ ከተማ ኣቡዳቢ ሕቡራት ኢማራት ዓረብ ንክልተ መዓልታት ዝተኻየደ ስሉሳዊ ርክብ ብዘይስምምዕ ተዛዚሙ። ይኹን እምበር፣ እቲ ርክብ ውጽኢታውን ሃናጽን ምንባሩ ሰበ ስልጣን ሰለስቲኤን ሃገራት በብወገኖም ኣብ ዘውጽእዎ መግለጺ ሓቢሮም። እዚ ስሉሳዊ ርክብ ኲናት ዩክሬን ኣብ ወርሒ ለካቲት 2022 ካብ ጅምር ንደሓር ናይ ፈለማ እዋን እዩ። ካልኣይ ዙርያ ናይቲ ዝርርብ ኣብ ዝመጽእ ሰሙን ኣብ ከተማ ኣቡዳቢ ክቕጽል ምዃኑ ፍሉይ ልኡኽ ፕረዚደንት ዶናልድ ትራምፕ ኣብ ማእከላይ ምብራቕ ስቲቭ ዊትኮፍ ኣፍሊጡ። እዚ ከምዚ ኢሉ እንከሎ፣ ሰራዊት ሩስያ ብ24 ጥሪ ንትሕተ ቅርጽን ወተሃደራዊ ቦታታትን ዩክሬን ዒላማ ዝገበረ ሰፊሕ መጥቃዕቲ ኣካይዱ። እቲ መጥቃዕቲ ብሰብ ኣልቦ ነፈርትን ልዕሊ ፍጥነት ድምጺ ብዝውንጨፍ ሚሳይላትን ከም እተፈጸመ ሚኒስትሪ ምክልኻል ሩስያ ኣፍሊጡ። ብሰንኪ እቲ መጥቃዕቲ ኣብ ሰፊሕ ክፋል ዩክሬን ኣገልግሎት ሓይሊ ኤሌክትሪክ ናይ 1.2 ሚልዮን ሰባት ከም እተቋረጸን ኣብ ልዕሊ መንበሪ ህንጻታት ከፊላዊ ዕንወት ከም ዝወረደን ሰበ ስልጣን ዩክሬን ሓቢሮም ኣለዉ። ሰራዊት ሩስያ ብዩክሬን ንዝፍጸም ዝኾነ ይኹን መጥቃዕቲ ሰፊሕ መልሰ ግብሪ ምሃባ ከም ዝቕጽል እዩ ብተደጋጋሚ ዝግለጽ። ናይ መወዳእታ ዜና። ኣብ መንጎ ሰራዊት መንግስቲ ሶርያን ብኣሜሪካ ዝምርሑ ዕጡቓት ሶርያውያን ኩርዳውያንን ተበጺሑ ዝጸንሐ ግዝያዊ ስምምዕ ምቁራጽ ተኹሲ ብ15 መዓልታት ተናዊሑ። እዚ ዝተገልጸ ኣቐዲሙ ኣብ መንጎ ክልቲኦም ወገናት ዝተበጽሐ ናይ ኣርባዕተ መዓልታት ግዝያዊ ስምምዕ ምቁራጽ ተኹሲ ድሕሪ ምብቅዑ እዩ። እቲ ናይ ምንዋሕ ስጉምቲ ኣሜሪካ ንእሱራት ኣባላት ዳዕሽ ኣብ ትሕቲ ዕጡቓት ሶርያውያን ኩርዳውያን ካብ ዝነበረ ኣብያተ ማእሰርትን መዓስከራትን ናብ ዒራቕ ንምስግጋር እተካይዶ ዘላ ስርሒት ንምድጋፍ ዝዓለመ ምዃኑ ሚኒስትሪ ምክልኻል ሶርያ ኣፍሊጡ። ዕጡቓት ሶርያውያን ኩርዳውያን ብወገኖም እቲ ውሳነ ከም እተቐበልዎ ብምርግጋጽ፣ ሰላምን ምርግጋእን ኣብ ምርግጋጽን ግጭት ኣብ ምውጋድን ኣበርክቶ ከም ዝህልዎ ሓቢሮም። መንግስቲ ሶርያን ብኣሜሪካ ዝድገፉ ዕጡቓት ሶርያውያን ኩርዳውያንን ብ18 ጥሪ ምቁራጽ ተጻብኦታት ዘጠቓልል 14 ነጥብታት ዘለዎ ስምምዕ ከም ዝኸተሙ ዝዝከር እዩ። እቲ ስምምዕ ዝተኸተመ ኣብ መንጎ ክልቲኦም ወገናት ብ6 ጥሪ ኣብ ከተማ ሓለብን ከባቢኣን ድሕሪ ዝተወልዐ ሓድሽ ግጭት እዩ። ሰራዊት መንግስቲ ሶርያ ኣብ ዝሓለፈ ክልተ ሰሙን ቅልጡፍ ገስጋስ ብምርኣይ፣ ኣብ ትሕቲ ዕጡቓት ሶርያውያን ኩርዳውያን ዝጸንሐ ሓያሎ ከባቢታትን ኣገደስቲ ትሕተ ቅርጽን ከም እተቖጻጸረ ጸብጻባት ይሕብሩ። ዜና ንምዝዛም ኣርእስቲ ክንደግም። ዞባ ጋሽ ባርካ መደብ ትምህርቲ ንዓበይቲ ንብዙሓት ዜጋታት ናይ ትምህርቲ ዕድል ከም ዝኸፈተ ተሓቢሩ። ኣብ ማእከል ጥዕና ፎሮ ሸፈነ ክታበት ኣብ 2025 ብኣስታት 5 ሚእታዊት ዓብዩ። ክፍሊ ህንጻዊ ልምዓት ዞባ ዓንሰባ ዓበይቲ ፕሮጀክትታት ልምዓት ከም ዘተገበረ ገሊጹ። ግብጺ ንፍልስጤማውያን ካብ ወሽመጥ ቃዛ ንምግዓዝ ብእስራኤል ንዝተወጠነ ምኽፋት መስመር ራፋሕ ተቓዊማቶ። መንግስቲ ደቡብ ኣፍሪቃ ውዱብ ገበናት ንምግታእ ኣብ ከተማታት ሰራዊት ከዋፍር ምዃኑ ሓቢሩ። ኣብ ፊሊፒንስ ብዘጋጠመ ሓደጋ ምጥሓል ጃልባ ብውሕዱ 15 ሰባት ከም ዝሞቱ ተገሊጹ። ሓፈሻዊ ናይ ሰዓት ዜና ተዛዚሙ ኣሎ። ምስ ተርፉ መደባትና ንሓድገኩም። ብወገነይ ብሩኽ መዓልቲ።